ሰላም ኣሕዋት፣ ኣብዛ ናይ ጂኦሜትሪ ክላስ እምበኣር ኣቐዲምና ኣብ ዝሓለፈ ክላስ ብዛዕባ ሬክታንግል ፕሪዝም ርኢና ነርና። ኣብኡ ዘተኮረ ከዓኒ ኤርያ፣ ቮሊዩም ከምኡውን ዲያጎናል ርኢና ነርና። ኣብዚ ግን እንታይ ክንዕዘብ ኢና? ኦፕ፣ ይቕሬታ። ኣብዚ ግን እንታይ ክንዕዘብ ኢና? ዲያጎናል ኣይክንርኢ ኢና ኣብዛ ክላስ እዚኣ፣ ባይ ዘ ወይ፣ ይቕሬታ። ኣብዚ ግን እንታይ ክንዕዘብ ኢና? ንእግረ መገድና ኤርያ፣ ቮሊዩም ኣብ ሓንቲ ትሪያንግል፣ እቲ ናታ ቤዝ ናይ ሓንቲ ፕሪዝም ሲ ትሪያንግል ኮይኑ፣ ባይ ዘ ወይ ንስኣላ ንዝያዳ መረዳእታ። ከምዚ መሳሊት ማለት እዩ። ኣብዚ ሕጂ እንታይ ክንዕዘብ ኣለና? እዚኣ ሓንታ ፕሪዝም እያ፣ ባይ ዘ ወይ። እዚኣ እታ ፕሪዝም እንድሕር ደኣ ኮይና፣ ይቕሬታ፣ ብምንታይ ዝቖመት እያ ሓንቲ ፕሪዝም ክንብል ንኽእል ኢና? ብመጀመርታ ኣብዚ ሓንቲ ትሪያንግል ኣለና። እቲ ናታ ቤዝ ክልተ ትሪያንግል ኣለና። ከምኡ እንድሕር ደኣ ቀጺልና ርኢና፣ ሰለስተ ክፋላት እንታይ ሽሙ ኣለውና። ቀዳማይ እዚ በዚ ዘሎ ሬክታንግል፣ ከምኡውን ካልኣይ እቲ ብታሕተዋይ ወገን ዘሎ ሬክታንግል፣ ወይ ድማ ካልእ ሕብሪ ክጥቀም እየ። ኣብዚ ዘሎ ሬክታንግል፣ ሳልሳይ ድማ እቲ ኣብ ቤዝ ዘሎ ሬክታንግል፣ ንሱ ከዓ ናይ እንድሕር ኢልና እዚ ማለት እዩ። ሕጂ ንሕና እንታይ ኢና ክንዕዘብ ደሊና? ክልተ እቶም ትሪያንግል ኣለውና። እንደገና ሰለስተ ዝተፈላለዩ ሕብሪ ኣለውና። ንሶም ከዓ እንታይ እንድሕር ደኣ ኢልና፣ ቀዳማይ ሰለስተ ዝተፈላለዩ ሬክታንግል፣ ቀዳማይ ኣለና ከምዚ ኢሉ፣ ካልኣይ ብቐይሕ ዝቖመ ኣለና ኢልና፣ ሳልሳይ ድማ እቲ ብሓመዳዊ ዝቖመ፣ ሓመዳዊ ዶ ኣይኮነ፣ በዛ ሕብሪ እዚኣ ዝቖመ ማለት እዩ። ሕጂ ናይዚኦም ኢና ቀዳማይ ነገር ኤርያ ክንረክብ ተደሊና፣ ናይዚኦም ሰለስቲኦም ንድምሮ፣ ኤርያ ናይዞም ሰለስቲኦም፣ ኤርያ ናይቶም ክልተ ትሪያንግል ማለት እዩ። ንኣብነት ኤርያ ናይ ክልተ ትሪያንግል ከመይ ጌርና ኢና ንረክብ እንድሕር ደኣ ኢልና፣ ክልተ ዝረብሖ፣ ኤርያ ናይ ሓንቲ ትሪያንግል ከዓኒ ሓደ ኣብ ርእሲ ክልተ ቤዝ ታይምስ ሄይት እዩ። እምበኣርከስ እዚ ናይ ክልቲአን ኤርያ፣ ናይ ክልተን ትሪያንግል ኤርያ ክንረክብ ተኾይንና፣ እዚ ተኾይኑ እምበኣር ክልተ ብክልተ ክነጣፍእ ኢና። ዜርና ዜርና ምንታይ ንመጽእ ኣለና ማለት እዩ። B ኢልና ኢና ንጽውዖ ናይ ሓንቲ፣ እቲ ኤርያ ናይ ሓንቲ ትሪያንግል ደሓን፣ ወይ ድማ ንስለ ስታንዳርድ ኢልና ኤርያ ትሪያንግል ክንብል ኢና፣ ከምዚ ጌርና T ማለት እዩ። እምበኣርከስ ንሱ ቤዝ ታይምስ ሄይት ጥራይ ክኸውን እዩ እዚኣ፣ ምኽንያቱ ክልተ ብክልተ ስለ ዝጣፋናዮ። እምበኣርከስ ናይተን ሰለስቲአን፣ ናይዘን ሰለስቲአን ኤርያ ክንረክብ እንድሕር ደሊና፣ ነፍሲ ወከፈን ሌንግዝ ታይምስ ዊድዝ ክንብል ንኽእል ኢና። ሌንግዝ ታይምስ ዊድዝ ኢልና ከዓ ዝረብሖ ሰለስተ ክንገብር ንኽእል ኢና። ምኽንያቱ ናይ ሓደ ሬክታንግል ኤርያ ሌንግዝ ታይምስ ዊድዝ እዩ። እዚ ከዓ ኤርያ ናይ ሬክታንግል ሌንግዝ ታይምስ ዊድዝ እዩ። ግን ንሕና ኣብዚ ዘድልየና ዘሎ ንሱ ኣይኮነን። ምኽንያቱ እዚ ከናውሓልና እዩ። ፎርሙላ ክንሃንጽ ካብ ደለና እንታይ ኢና ንገብር? እንታይ እስከ ንገብር? ብመጀመርታ ከምዚ ኣለሃና ቀጺልና እንድሕር ደኣ ርኢናዮ፣ ወይ ድማ ብኻልእ መገዲ ክንሪኣ ንፍትና። ድሕር ደኣ ቀጺልና ርኢናዮ ከምዚ መሳሊ ኣለና። እምበኣርከስ እተን ሰለስቲአን ሬክታንግል ቤዝ ናተን እንታይ እንድሕር ኢልና እቲ ትሪያንግል እዩ። እምበኣርከስ እቲ ቤዝ ናተን፣ እቲ ፓራሜተር ናይተን ትሪያንግል የናይ እንድሕር ኢልና ከዓኒ፣ እምበኣርከስ እዚ ሳይድ እዚ እቲ ንዓና ዘድልየና ዘሎ ንሱ ዝረብሖ እቲ ኣብዚ እንድሕር ንኣብነት L ንበሎ፣ ንሱ ዝረብሖ እቲ L እንድሕር ንዕኡ ክንሰምዮ ደሊና ከዓኒ እንታይ ኢልና ንሰምዮ? ንኣብነት ሰለስተ ነገር ኣለሃና። ኣብዚኣ ባይ ዘ ወይ ሓንቲ ትሪያንግል ኣይኮነትን ደላህና። እዚ እቲ C ወይ ድማ ሃይፖተንዝ ኢልና ንጽውዓዮ። እዚኣ A ን B ን ኢልና ክንጽውዖ ኢና። እዚ ማለት ከ እንታይ ማለት እዩ? እምበኣርከስ ፓራሜተር ናይታ ትሪያንግል C ተደመሮ A ተደመሮ B። ሓንሳብ ፓራሜተር ምስ ረኸብናዮ እምበኣር ናይዚን ሰለስቲአን እንታይ ንገብር ኢና? ፓራሜተር ዝረብሖ L። እዚ ሕጂ እቲ ናታ ናይታ ላተራል ኤርያ ማለት እዩ። ናይቲ ላተራል ኢልና ንጽውዖ እቲ ኤርያ ናይተን ሰለስቲአን ማለት እዩ። ኦኬ፣ ላተራል ከምዚ ጌርና ክነስምሮ ኢና። እዚኣ ከዓ ብንእሽተይ። ሕጂ እምበኣር እዘን ክልቲአን እንድሕር ዳ ደሚርናየን፣ እዘን ክልቲአን ፎርሙላ እንታይ ይበና ኣሎ? ይቕሬታ። ኤርያ ናይ ፕሪዝም ትራያንግል ክንብል ኢና። ባዕልና ኢና ነውፅኣ ዘለና፣ ባይ ዘ ወይ። ቤዝ ታይምስ ሄይት ናይታ ትራያንግል ማለት እዩ። ዝረብሖ ፓራሜተር ናይታ ትራያንግል፣ ዝረብሖ እቲ ኤል ኢልና ፀዊዕናዮ ዘለና ሳይዳ ማለት እዩ። ንሱ ከዓ እዚ እዩ። እዚኣ ሕጂ እታ ፎርሙላ ናና እያ፣ እታ ሓንቲ ረኺብናያ ዘለና። ሕጂ እንድሕር ደኣ ኬድና ኣብ መዓላ ክነውዕላ ደሊና፣ እንድሕር ደኣ ናብ ካልእ ክንሰግር ደሊና፣ ናብ ዝተወሰኑ ፎርሙላታት፣ ንኣብነት እንታይ ኢልና ክንሰሚ ኢና? ብመጀመርታ ከምዚ ዝመሰል ኣለና ንበል፣ ንስመዮም ንዖም። ሕጂ ኣብዚ ሸሞንተ ኣለና ንበል፣ ኣብዚ ሰለስተ ኣለና ንበል፣ ኣብዚ ኣርባዕተ ኣለና ንበል፣ ኣብዚ ክልተ ኣለና ንበል። እምበኣር ከስ ካብዚኣ ተበጊስና ኤርያ ክንረክብ ኢና፣ ከምኡ እውን ቮሊዩም ክንረክብ ኢና። ባይ ዘ ወይ ቮሊዩም ኣቐዲምና ኣይረኣናዮን፣ ግን ባይ ዘ ወይ እንዳሰራሕና ንከይድና ኤርያ እሞ ንርከብ። ኤርያ ናይ ሓንቲ ፕሪዝም ትራያንግል ንሳ እንታይ እያ ትብለና? ንቕድም እቲ ዝበለና ንሱ እቲ ቤዝ ታይምስ ሄይት ናይታ ትራያንግል ኢልና ኣሎ። ቀፂልና እቲ ቤዝ ታይምስ ሄይት ናይታ ትራያንግል ካብ በለና፣ ቀፂልና እንታይ ኢና ክንገብር? ዝረብሖ ቤዝ ታይምስ ሄይት ተደመሮ ፓራሜተር ናይታ ትራያንግል ዝረብሖ ኤል። ሕጂ እንታይ ኢና ክንብል ኣብዚ እንድሕር መፂና? ቤዝ ታይምስ ሄይት እንታይ ማለት እዩ? ናይታ ትራያንግል ቤዝ ወይ ድማ ሄይት፣ ሄይት ናይ ሓንቲ ትራያንግል ባይ ዘ ወይ ከይትጋገዩ ፍልልይ ኣለዎ ኣብ ሄይት ናይ ትራያንግል። ንኣብነት ትራያንግል እንድሕር ደኣ ስኢልና፣ ብርግፅ እቲ ናታ ቤዝ ኣብዚ እዩ ዘሎ፣ እቲ ሄይት ናታ ግን ኣብዚ እዩ ዘሎ። ሓደ ኣብዚ እቲ ኤል ኢልና ፀዊዕናዮ ዘለና ባይ ዘ ወይ ሄይት ኢልና ኢና ክንፅውዖ ዝግባኣና፣ ምስ ከምኡ ከይደናገረና ኢለ እየ። ሕጂ ንሕና ከዓ እንታይ ክንብል ኢና? እምበኣርከስ ኣብዚ ሄይት ናይዘን ትራያንግል ኣለና፣ ንሱ ከዓኒ ሓሙሽተ እዩ ንበል። ሕጂ እምበኣር እንድሕር ደኣ እዚኦም ኩለን ፎርሙላታት ሃልየናና፣ ቤዝ ሰለስተ ኢልና ዝረብሖ ሓሙሽተ ተደመሮ ፒ ፓራሜተር ከዓኒ እቲ ናይ ሰለስቲአን ድምር እዩ። እዚ ከዓ እንታይ ማለት እዩ? ኣርባዕተ ተደመሮ ሰለስተ ተደመሮ ክልተ ዝረብሖ ኤል ከዓኒ እቲ ሸሞንተ እዩ። እምበኣርከስ ሰለስተ ዝረብሖ ሓሙሽተ 15 ኣለና። ተደመሮ ኣርባዕተ ተደመሮ ሰለስተ ተደመሮ ክልተ፣ እዚ ከዓኒ ትሽዓተ ዝረብሖ ሸሞንተ ይኾን ኣሎ። ትሽዓተ ዝረብሖ ሸሞንተ ከዓኒ፣ ትሽዓተ ዝረብሖ ሸሞንተ ከዓ 72 ማለት እዩ። 72፣ 72 ተደመሮ ሓሙሽተ ከዓኒ 87 ማለት እዩ። ሰንቲሜተር ስኬር። እዚ እቲ ሕጂ እቲ ኤርያ እዩ። ድሕሪ ደኣ ቮሊዩም ክንረኽቦ ደሊና፣ ቮሊዩም ናይዛ ፕሪዝም፣ ቮሊዩም ናይዛ ፕሪዝም ባይ ዘ ወይ ኤርያ ናይታ ትራያንግል ዝረብሖ ብሄይት ናይታ ፕሪዝም ማለት እዩ፣ ወይ ድማ ሌንግዝ ኢልና ፀዊዕናዮ፣ ንሱ የናይ እዩ እዚ እዩ። ሕጂ እንታይ ማለትና ኢና? እዚኣ ሕጂ ኤርያ ናይታ ትራያንግል ሓደ ብርእሲ ክልተ ቤዝ ታይምስ ሄይት እዩ። ዝረብሖ ሄይት ናይታ ፕሪዝም ከዓኒ ንሱ ከዓ እቲ ሸሞንተ ኢልና ፀዊዕናዮ ዘለና እዩ። እምበኣርከስ ቤዝ ናይታ ትራያንግል ኤርያ ናታ ሄይት እንታይ እንድሕር ኢልና፣ እቲ ሓሙሽተ ዝረብሖ ሰለስተ ኣብ ርእሲ ክልተ እዩ። ዝረብሖ ሄይት ናይታ ፕሪዝም ሸሞንተ። እምበኣርከስ ኣብዚ እንታይ ኣለና? ሓሙሽተ ዝረብሖ ሰለስተ 15 ኣለና ኣብዚ። ብክልተ ሓደ፣ ብክልተ ኣርባዕተ፣ ኣርባዕተ ዝረብሖ 15 ከዓኒ 40፣ ኣርባዕተ ዝረብሖ ሓሙሽተ 60። 60 ሰንቲሜተር ኪብ ክበና እዩ ማለት እዩ። ምክንያቱ ኣርባዕተ ዝረብሖ 10 40 ኢልና፣ ኣርባዕተ ዝረብሖ ሓሙሽተ ከዓኒ 20፣ 60፣ 60 ሰንቲሜተር ኪብ። እዚ ሕጂ እቲ ኤርያ ናይታ ፕሪዝም እዩ። እንድሕር ቀፂልና ካልእ ኣብነት ክንዕዘብ ፈቲና፣ ንኣብነት ከምዚ ዓይነት ፕሪዝም ኣለሃና ንበል፣ ንዓ ከዓ ንስመያ። ኤርያ ናይ እቲ ሄይት ናይዛ ፕሪዝም 6 እዩ ንበል። ከምኡውን ሰለስተ ጎንታታ ናይዛ ፕሪዝም ብመጀመርታ ኣብዚ ኣርባዕተ ኣለና ንበል፣ እዚ ክልተ እዩ ንበል፣ እዚ ሳይድ እዚ እውን ክልተ እዩ ንበል። ሕጂ እቲ ሄይት ክነስተባሃለሉ ስለ ዝደለኹ እየ። ሄይት እቲ ንላዕሊ ተኺሉ ዘሎ ሳይድ እዩ፣ ሄይት ናይዛ ፕሪዝም። ንሱ ከዓኒ 7 እዩ ንበል። ባይዘወይ ይቕሬታ፣ ንሱ ከዓኒ እዚ ማለት እዩ 7 ሰንቲሜተር እዩ ንበል። ሕጂ እምበኣር ኤርያ ናይዛ ፕሪዝም፣ ቮሊዩም ናይዛ ፕሪዝም ርኸብዎን ኢልና ንበል። ኤርያ ናይ ፕሪዝም ከመይ ጌርና ረኺብና ኢና ቀዲምና? እንታይ ኢልና? ቤዝ ሄይት ናይቲ ትራያንግል ተደመሮ እቲ ፓራሜተር ናይታ ትራያንግል ዝረብሖ እቲ ሄይት ናይታ ፕሪዝም። እዚ ኸ እንታይ ማለት እዩ? ቤዝን ሄይትን፣ ሄይት 6 እዩ፣ ቤዝ ከዓኒ 4 እዩ ናይቲ ትራያንግል ኣብዚ ዝረብሖ ኣለና። ተደመሮ ፓራሜተር ከዓኒ እንታይ እንተኢልና 4 ተደመሮ 2 ተደመሮ 2 ዝረብሖ 7። እምበኣርከስ 4 ዝረብሖ 6 24 ተደመሮ ኣብዚ ከዓኒ 8 ዝረብሖ 7 ኣለና። 8 ዝረብሖ 7 ከዓኒ ካብ 56 ክበና እዩ። 24 ተደመሮ 56 ከዓኒ 80 ይበና ማለት እዩ። 80 ሰንቲሜተር ስኬር ይበና። ኦኬ፣ እዚኣ እታ ኤርያ ድሕር ዳ ኤርያ ናይ ፕሪዝም ባይዘወይ ኤርያ ናይ ፕሪዝም ድሕር ዳ እቲ ቮሊዩም ክንረኽቦ ደሊና፣ ቮሊዩም ናይ ፕሪዝም ቮሊዩም ክንረክብ እንድሕር ደሊና ባይዘወይ እንታይ ድብለና? ቤዝ ኤርያ ናይ ቤዝ ናይታ ትራያንግል ዝረብሖ እቲ ሄይት ናይታ ፕሪዝም እዩ ድብለና። እዚ ቤዝ ናይታ ትራያንግል እንታይ ማለት እዩ? ሓደ ኣብ ርእሲ ክልተ። ባይዘወይ ቤዝ ዓንተዎ እንታይ ኢለ ነይረ? ኤርያ ናይ ትራያንግል 0 0 እታ B ብዓቢ ቤዝ ወይ ድማ ኤርያ ናይ ትራያንግል ማለት እዩ። ባይዘወይ ቤዝ ናይታ ፕሪዝም ማለት እዩ። ቤዝ ናይታ ፕሪዝም ከዓኒ እቲ ኤርያ ናይታ ትራያንግል እዩ። እሱ ከዓኒ እዚ ማለት እዩ። ሓደ ኣብ ርእሲ ክልተ ቤዝ ታይምስ ሄይት ዝረብሖ ሄይት ናይታ ፕሪዝም፣ ምክንያቱ ክልተ ሄይት እዩ ዘሎ ናይታ ትራያንግል ኣሎ፣ ወይ ድማ ክንቀይራ ኢና ባይዘወይ ኣፀዋውዓ L ኢልና ክንፅዋዓ ኢና። ኣብዚ ማለት ከ እንታይ ማለትና ኢና? ቤዝ ናይታ ትራያንግል እንታይ እንድሕር ኢልና እቲ 4 ዘሎ እዩ። ሄይት ናታ 6 እዩ ኣብ ርእሲ ክልተ፣ ኣብ ርእሲ ክልተ ጌርና ኣብዚ ኸ እንታይ ክንገብር ኢና? እቲ ሌንግዝ ወይ ድማ ሄይት ናይታ ፕሪዝም ንሱ ኸ እንታይ ኢልና ኣለና? 7። እምበኣርከስ 4 ዝረብሖ 6 24 ኢልና ነርና። 24 ኣብ ርእሲ ክልተ ዝረብሖ 7፣ ኣብዚ ከዓኒ 12 ዝረብሖ 7 ኣለና። 10 ዝረብሖ 7 70 ኣለና። 2 ዝረብሖ 7 14፣ 84 ማለት እዩ ሰንቲሜተር ኪብ። እዚ ሕጂ እቲ ቮሊዩም ናይታ ፕሪዝም እዩ። እምበኣርከስ ብኸምዚ መገዲ ኢና ክንረኽቦ ንኽእል ኣብ ሓደ ትራያንግል ዘሎ ትራያንግል ፕሪዝም፣ ትራያንግላር ፕሪዝም ኢልና ንፅውዖ ባይዘወይ፣ ምክንያቱ እቲ ቤዝ ናይቲ ፕሪዝም ትራያንግል ስለ ዝኾነ። ሓደ ሓደ ግዜ ሬክታንግል ክኸውን ይኽእል እዩ። ኣብ ዝሓለፈ ክላስ ከምኡ ርኢና ነርና። እንታይ ርኢና ነርና ኣብ ዝሓለፈ ክላስ? ከምዚ መሳሊ ርኢና ነርና። ከምዚ መሳሊ ርኢና ነርና ባይዘወይ። ኣብዚ ከዓ ናይ ገዛ ርእሱ ኮንሰፕት ነይርዎ። ኣብ እንታይ ዓይነት ቤዝ ኣለና ብምስትብሃል ዝተፈላለዩ ዝተሓተተና ነገር ክንምልስ ንኽእል ኢና ማለት እዩ።